سلامات أوني لمعت مدى السوشيال ميديا أتزارب خوين زلا حيل بحر إيرترا مركب إمارات حيزو خمزلو قل إثيوبيا أفتك بحر المركب تقبرو قعزو فراغمين مكوزار كبيد متقعتي في سم كمزلو نايتا إيرترا نودبات بات عن عسب النات أنا ياكا بحر المرحا سمدو زبها الحبرة تمسريتو له ما راح سمدو قبسيا نقبس زلاخ ناي قربيت هاكر منك في مصر بحثت إسرائيل حبرات إمارات عرب زق كمون أزن هاجرات نتوت أن معن كافي سرحة خمزلو إيرترا نايزة معصو كم زعصو تجاليسو منيسترات قدات وصا إيرترا قبتنا بنايس الكيتسا وعيد كم زي ما قال أسن اللون سكع مودته مسانا سنة مكتزال سلام فتوات فلما لايك نداقبركم سبسكرايب زيكركم كعا سبسكرايب نداقبركم هانات حساب رؤيتنا بتخمنت نداقبركم حادشتو أنا مدوس لزلو سكع مودته مسانا نقيتنا فلما فيديو إيرترا نايزة معصو كم زعصو تصوات نداقلت عين سكدكاتاتل إيرترا نايزة معصو كم زعصو تجاليسو إيرترا أبت مسناي سبا مسلات كجلتا زقبر زتات فرا كم زي ترخبو بمحبار أبت كتع كتساتف كم زي كونت مجلس تحبيرو إيرترا أبت أوشت هاجر كم زقبر استجلسة ناي سبا مسلات أجمع زلوز أبصابات كاب حق زرحاق مخانو بمحبار أبت زكايد أخيواتات كتساتفن كتملسن كم زي كونت زفلت كوينا من سلوز أقول إيرترا نت مجلس مهابو تحبيرو إيرترا ناستات 14 عامتات أب حدا فايدة زي بلو كتعت سميدا كم سنحت زنجرت مجلسي مسار زي بلو وصو حاسو زبقصو مرتوع زي بلو مجلسات كسمع كم زي كونت بمحبار نايمس مساسل أجنداتات كم زي تساس اتمني سربتو ساقة حبيرو الله بخالي زينا إيرترا أب قوباي حبرات هاقرات تساتف كم زلاتا قليسو أما بلسسان كالتا قوباي ودب حبرات هاقرات لوخ إيرترا مسكوام توكل تحيالو هاقرات تقطت على كلتيو أخيباتات كم زكايدة تقليسو اتوكيل أب تأقات أم مدرزس معك خون كالو اتو الأخ بتوساخ أب أخيبا قجل دقفت تشارتر حبرات هاقرات مستافوان تقاليسو الله إيرترا قداي نايت بايتو سبعو مسلات حبرات هاقرات زوصو كستات كوينا خمزلا زقاليسنا إيرترا مقلسي أبتو قوائي حبرات يوروبا مرقس كهلوان نت أبلعلي إيرترا زوصد كستات كمرمروان أرلاي مخانو سبصابات إيرترا يقلسو إيرترا متنقاط خمز الأخت سبصابات نداقلت عين سكن كاتاتل ناب إثيوبيا زغنا متنقاطها إيرترا أب زغنيات زي بسبب سلطان إثيوبيا زكايدو زلو أنصار إيرترا زغنا عزمتتات أنكوركات نايزي جوجل لزي بمبال حزبي قرن أفريقيا سيعرو كم زعوات ببورد غازيتا زوص حبريتا أرديو أبتي بمنقدي بورد غازيتا حداث إيرترا زوص مقلسي أب زغنيات زي جوجل بلصقنا درسان قبصة تسوان حدا بهزبو تفنفينو أب أديس أبا تحبس زخسر بوليتيكيان أم مدرخاوتيو درسان وي ورقات قبصة تسوا كان ببولو عزيزوا أتملكاس حدش يبلون محر تمنوي كبل مجلتي جميرو أتي بورد غازيتا أتن العلوت بوليتيكان وتحضران حلفتي زغارة اندو تاريخ زي بلو تنتانة عزيز سحقي دحر مبال بلصقنا أبينا درجة حصر بروباغندا خمس ورده زملك الدماي خبل رديو أتي بورد غازيتا وسيخو أبوليتيكا عندي تنك ورقات بعلا ورقحي بمبال تنك زي تعرف ورقات وجله بلصقناخا ابز حجوان حزب اثيوبيان محبرسب عالمن زداناغر زي بلو ازي نصوري دحر مبال تتنقي ورقات كخون زخل بمبال 4 نطبታት زرزينو اتبور بلصقنا عبللا حدا نص وجله مرغاز تخطلو زرعوي هايمانوتاوي كفافالن اناص اين بوليتيكا ابوزح كبابيتات اثيوبيا فطيرو زلو متحز سلامات از channel زي حدش ስለዝኾነ ኩلكم سبسكرايب እንዳገበርኩም إيرترا أسنبار سقمتي خمسو سادة انداقلت أيو قد سلبيلو حيل أير بحر إيرترا مركب أتاوي جيران انداتوها لأيوس كنكاتل إيرترا نودبات بات عن عسب النات أنا نقد زباتات نمقبار عبيت من تطويتن كم زلواي فلات يخون برئز تلمزي مصر بحثات إسرائيل حبرات إمارات عرب زقاج أو بمقانو إذن هاقرات نتوت أن معن كافي سرحة خم زلواي قلات بفلاي دبي إتياب سبسرح دسيتا استمسرتنا نقد مأكلاتا بودبات إيرترا خيتك أسقات سلزلوا مسمن قست إثيوبيا بمشرح ببليونه زغط $1 وفري بمقبار نودب صفاجانا يقبتي خممارات إن متقام تسرح خم زلاي نقار سحبت زوازلو جيوبوليتيكاو قلولاو بفلاي دما تامونغ ايران سعود عرب زلو مسحاب اب تخبابن زلو انا نقد ماكلات سقات كوينو يركم از كل صقطتات كون تخلوا ايرترا غنا ناي تسفا هاجر مخانا بوزحات يامنلو
እዚ ከምዚሉን ከሎ ድማ ኣብዚ ሕጂ እዋን ብመሰረት ኤሪ ፕረስ ሒዙ ወፂ ዘሎ ዜና ሓይሊ ባሕሪ ኤርትራ መርከብ ኢማራት ሒዙ ከም ዘሎ ገሊጹ ኣሎ። እቲ ሓበሬታ ከም ዝገለጾ ኣብዚ ሕጂ እዋን ብዘሎ ናይ ጸጥታ ስጋት ዝተፈላለዩ ሃገራት ናብ ማያት ኤርትራ ይኣትዋ ኣብ ዘለዋሉ እዋን እዛ ንብረት ኢማራት ዓረብ ምዃና ዝተነገረላ መርከብ ብዘይ ፍቃድ ሓይሊ ባሕሪ ኤርትራ ናብ ክለማያዊ ኤርትራ ብምእታዋ ከም ዝተተሓዘት እዩ ዝግለጽ ዘሎ። ነዚ ምልክት ድማ ካብ መንግስቲ ኤርትራ ይኹን ካብ መንግስቲ ኢማራት ዝወፀ መረጋገፂ የለን። ከምኡውን ኣብ ዝቕፅል ቪድዮ ክንከድክለና ብርሃኑ ጁላ ንኤርትራን ጽምዶን ኣዛራቢ መግለፂ ሂበሎ እንዳተባሃለ እዩ። ብዛዕባ እንታይ እዩ ክንከታተል። ኣፍ ደገ ባሕሪ ንምርካብ ዝግበር ጉዕዞ ላዕሎት መኮንናት ጠንኮር ምድለዋት ክገብሩ ትፅቢት ይግበር ክብል ፊልድ ማርሻል ብርሃኑ ጁላ ተዛሪቡ። ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ጉዕዞ ላዕሎት መኮንናት ጠንኮር ምድለዋት ክገብሩ ትፅቢት ይግበረሎም ክብል ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ተዛሪቡ። ኮሌጅ ሃገራዊ ምክልኻል ኢትዮጵያ ተማለ ኣብ ዓውዲ ስትራቴጂ መጽናዕትን ድሕነትን ብሉጽ ብቕዓት ዘለዎም ዝበሎም 42 ላዕሎት ወተሃደራዊ መኮንናት ከምኡውን ካብ ትካላት ሲቪል ድሕነት ዝመጹ መራሕቲ ከም ዘመረቐ ተገሊጹ ኣሎ። ኣብቲ ስነ ስርዓት ምረቓ ኣካቢ ቋሚ ኮሚቴ ርክብ ወፃኢ ጉዳያትን ሰላም ባይቶ ወከልቲ ህዝቢ ኢትዮጵያ ዶክተር ዲማ ነጎዋ ከምኡውን ላዕለዋይ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ሓዊሱ ካልኦት ላዕሎት ኣመራርሓ ተረኺቦም ነይሮም። ፊልድ ማርሻል ብርሃኑ ጁላ ንተመረቕቲ ኣብ ዝሓለፎ መልእኽቲ ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ጉዕዞ ፈታኒ መንገድታት ዝሓትት ምዃኑ ብምርዳእ ተንኮር ምድለዋት ክትገብሩ ይግባእ ኢሉ። ኢትዮጵያ ኣፍ ደገ ባሕሪ ክትውንን ግድን ምዃኑ ዝገለጸ ፊልድ ማርሻል ብርሃኑ ጁላ ኮነ ኢሎም በውሽጣዊ ጉዳይ ክንጽመድን ኣርሒቕና ከይንጥምት ይገብሮ ኣሎ ብምባል ኢትዮጵያ ካብ ባሕሪ ንመርሓ ጽምዶ ዝበሃል ሕብረት ተመስሪቱሎ መራሒ ጽምዶ ግብፅያ ንግብፂ ዝለኣኽ ናይ ጎረቤት ሃገር መንግስትን ኤርትራ ምዃኑ እዩ ብዘይ ረብሓ ንእሽቶ ክፍሊት ንዓና ንምሕማስ ይፍትኑ ኣለዉ ምሳና ብሓባር ክንዲ ዝዓብዩ ኣብ ውሽጢ ሽግር እናነበሩ ንዓና እውን ጎቲቶም ናብ ሽግር ከእትው ይፍትኑ ኣለዉ ኢሉ። ፊልድ ማርሻል ብርሃኑ ጁላ ታሪኻዊ ጸላእትናን ውሽጣዊ ባንዳታትናን ጽምዶ ዝብል ሕብረት ፈጢሮም ንሃገርና ይርብሹ ኣለዉ ወተሃደራዊ ስርሒት ቀንዲ ብሄራዊ ረብሓ መማልእ እዩ ብቴክኖሎጂ ዝዓጠቐ ሰራዊትን ድሮናትን ኣብዚ ሕጂ እዋን ንውግእ ይቕይሩ ኣለዉ ሳይበር ኦፕሬሽን ኣርቲፊሻል ኢንተለጀንስ ውግእ ካብ ዝቕየሩ ቴክኖሎጂታት እዮም ብምባል ተመረቕቲ ነዚ ተረዲኹም ክሰርሑ ይግባእ ጸላእትና ምስ ውሽጣዊ ባንዳታታት ዝፈጠርዎ ጽምዶ ሰራዊትና በብግዚኡ ይሃርሞምን ይሰብሮምን ኣሎ ብምባል መተንፈሲ አስኢንዎም ኣሎ ኢሉ። ከፍተኛ የሀብት ክምችት ያለባቸው ጂኦ ኣብ ደቡብ ኢትዮጵያን ሱዳንን ከቢድ ውግእ ከም ዝተለዓለ ተገሊጹ። ኣብ ደቡብ ሱዳን ኢትዮጵያን ዳግማይ ከቢድ ውግእ ተላዒሉ ከም ዘሎ ናይቲ ከባቢ ምንጭታት ይገልጹ። ሰራዊት ሱዳን ኣብ ደቡብ ምብራቕ ግዝኣት ብሉ ናይል ትርከብ ክልል ቤኒሻንጉል ኢትዮጵያ ትደወብ ከተማ ኮርሞክ ዳግማይ ንምቁፅጻር ከቢድ መጥቃዕቲ ይፍጽም ከም ዘሎ ናይቲ ከባቢ ጸብጻባት ይገልጹ። ኣብ ኮርዶፋን ዳርፉርን ከቢድ መጥቃዕቲ ንምፍጻም ምድልዋቱ ፈጺሙ ከም ዘሎ ዝሕበር ናይ RSF ሓይሊ ሎሚ ጽባሕ ከጠቅዕ እናተባህለ ሰራዊት ሱዳን ናብ ኢትዮጵያ ምጽግዑ ነቲ ሓይሊ ንምጥምዛዝ ምዃኑ ዝሕብሩ ዘለዉ ናይ ሱዳን ዜናታት ክልቲኦም ወገናት ኣብ ሩስን ውግኣት ከም ዝርከብዎን ይገልጹ ኣለዉ። ኢትዮጵያን ሱዳን ብሰንኪ ውግእ ሕድሕድ ሱዳን ናብ ዝዓበየ ዶብ ሰገር ኩናት ከኣትዋ ከም ዝኽእላ ዝሕበር ክኸውን እንከሎ ካብ ኢትዮጵያ እናተበገሱ ኣብ ልዕሊ ሰራዊት ሱዳን መጥቃዕቲ ዝፍጽማ ናይ RSF ድሮናት ጠንቂ ወጥሪ ክልቲአን ሃገራት ኮይነን ከም ዘለዋ ክንገር ጸን። ሰላማት እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም ኤርትራ ሚስጥራዊ ርክብ ምስ መን እዩ ክንከታተል። ሚኒስትራት ጉዳያት ወፃኢ ኤርትራን ግብፅን ብናይ ስልኪ ጻውዒት ከም ዝተረኸቡ ተገሊጹሎም። ሚኒስትራት ጉዳያት ወፃኢ ኤርትራ አቶ ዑስማን ሳላሕ ምስ መዘንኡ ሚኒስትሪ ጉዳያት ወፃኢ ግብፂ በድር ዓብደለቲ ናይቲ ርክባት አካይዶም። እቲ ርክብ ከም መቐፀልታ እቲ ኣቐዲሙ ክካየድ ዝጽንሐ ክልተኣዊ ምምኻር ኮይኑ ነቲ ኣብ ዞባ ቀርኒ ኣፍሪካ ቀይሕ ባሕርን እንዳሓየለ ዝኸይድ ዘሎ ሓድሕድ ሃገራት ምትእስሳር ምትሕብባርን ዝሓይል ምዃኑ ክፍለጥ ተኻይልሎም። ብተወሳኺ ክልቲኦም ወገናት ንምዕባለታት ኣንፈታቱ ግርጭት ሱዳን ንሰላምን ጸጥታን ዞባን ቀርኒ ኣፍሪካን ቀይሕ ባሕርን ክብድ ዝኽእል ምዕባለታት ዓሚቆም ከም ዝዳህሰሱ ተገሊጹሎም። ኤርትራን ግብፅን ብፍላይ ኣብ ዝቐረበ እዋን ሰላም ጸጥታን ዞባ ቀይሕ ባሕሪ ንምርግጋጽ ውህድን ኣድማዕን ምትሕብባር የካይዳ ምህላወን ይፍለጥ። ከምኡውን ናብ ዝቕፅል ቪድዮ ክንከድ ከለና ብዛዕባ ኣብዚ 2 መዓልቲ ዘሎ ብዛዕባ ናይ መንእሰይ ፍሰት ብዛዕባ ንሱ ምስ መምህር ኣብርሃ ዝገበሩ ወዘተለስ ክንከታተል። ፍልሰት ናብ ኣስመራ ዘይኮነት ናብ ኣዲስ ኣበባ ዝብል ክልተ መሰረታዊ ነጥብታት ሚስ ጌርካ ኣለካ ማለት እዩ። ሓደ መንግስቲ ኤርትራ ካብ ትግራይ
يكون كاو إثيوبيا نافلوس خدو ፖሊሲው ናይ ፍልሰት ፖሊሲ ተዘልዎ ነይሩ ዝቀረበ በኤርትራ ጌርካ ይስዑድ ዓረብ ንየመን ዝሓሸ ቅርበት ኣለዎ ማለት እዩ ቶ መንግስቲ ኤርትራ ናይ ፍልሰት ፖሊሲ ማለት ካብዚ ፖሊሶም ክኸዱ ዝኽእሉ ፖሊሲ የብሉን ኣይቕበሉን እውን ትክክል እውን ኣይኮን ሓደ ዘጋገኸ ካልኣይ ካብዚ ዝኸይድ ዘሎ ንክኸይድ ኣብኡ ዘሎ ናይ ሚድያ ሰራዊት ኣብይ ኣሕመድ ንእስ ዝበለት ትግራይ ንፖለቲካዊ ስራሕቱ ትጠቕሞ ኣብ ቁርፂ እዋን ዝኾነ እውን ወታደራዊ ምልመላ ክጠቕሞ ዝኽእል ንኢንተርናሽናል ኮሚኒቲ እውን ናብ ዋጋ ዕዳጋ ክቐርብ ዝኽእል ንእስ ዝበለት ትግራይ ኣብ ዝኾነ ክፍለ ከተማ ክፈጥር ብስፍሓት ዶ ይሰርሕለን መንእሰይ ትግራይ ዓድኻ እሾኽያ ረመፅያ ውፃእ ደ ኣይበሃልን ኣሎ ድዩ ከምኡ ዓይነት ፅሑፍ የለን ድዩ ተራእይ ዘይፈልጥ ክንዲ ግዛዕ ዝኾን ቦይንግ 6 ሰብ ሒዙ ናብ ትግራይ ዘይመፅእ የለን እዩ ካብቲ ካብ ትግራይ ዝኸድ ዘሎ መኼድን መምፅን ኮፍ ኢሉ ዘይከድ የለን እዩ ስለዚ ዝሓሸ ስለዝኾነ ኣዲስ ኣበባ ስራሕ ክገብረላ ጌጋ ከማኻ ንእሽተይ ክሰርሑ ዝኽእሉ ሰባት ሜይቢ ምስ ኣብዚ ዘሎ ኩነታት ኣብኡ እትኾንኩ እንታይ ክሰርሕ ምን ዋለ ዝሓሸ እዩ ኣዲስ ኣበባ መንእሰይ ኣነ እኮ ሰባት እንዲሁ ዝፈልጦም ስለዚ እዚ ከም መከራኸሪ ክመፅእ ዝግብኦ ኣይመስለንን ከምኡ ስለ ዘይኮነ ብጭቡጥ ማለት እዩ ይስርሐሉ ስለ ዘሎ ፖሊሲ ስለተቐረፀሉ እዩ ፕሮጀክት ስለተቐረፀሉ እዩ ልቃሕነት የተላልሽ የለውን እዮም ህዝብ ናብኡ ከደ ትግራዋይ ግላዕ ክንገብር ግዛዕ ኣብ ገዝኦ ትግራይ መረበቱ ኮይኑ ነዳዲ ከልኪሎሞ በጀት ከልኪሎሞ ደሞዝ ከይረክብ ከልኪሎሞ ኣብኡ ግን ኣብ ዝኾነ እንታይ ኢኻ ትበሃል መፅለሊ ዝበሃል ኣኪቦም ንፖለቲካል ኮንሳምፕሽን ከውዕልዎ ምድላው ከይገብሩሎም ዘርፎር ናብኡ እዩ ዝፈልስ ዘሎ ዝሓሸ እዩ ዝብል ኩነታት ትክክል ኣይኮነን ብፖሊሲ ደረጃ ከዓ መንግስቲ ኤርትራ መንእሰይ ትግራይ ንክፀንት ንክፈልስ መንገዲ ማቻችዩ ዘግብር ፖሊሲ የብሉን ኣይቕበለን እውን ኣለስ ኣዘርዋይስ ብኢኮኖሚ ዝሓሸ ስለዝኾነ ናብኡ ዝብል ንመን እዩ ዝሓሸ ኣዲስ ኣበባ ነቲ ናይ ኣብይ ኣሕመድ ናይ ፕሮፓጋንዳ ማሽነሪ ክኸውን ዝኽእል ኣካል ከምኡ ዓይነት ተኽእሎን ቅርበትን ዘለዎ ሜይቢ ኣይሕሽን የብልን ነቲ ወዲ ገባር ትግራይ ዕርፉ ጨቢጡ ነይሩ ገዲፉ ዝመፅእ ዘሎ ግን እንታይ ዝሓሽ ነገር ኣሎ ኣዲስ ኣበባ ዝሕረስ ኣሎ ምን ዋለ ዝሓሸ እዩ ኣዲስ ኣበባ which is illogical ንፅፅር ስለ ዘለዓልካ እምበር ናተይ እምነት ኩሉ ግዜ መፍትሒ እውን የምፅእ ዝብሎ ኣብ ውሽጥካ ምትኳር እዩ ናይ ውሽጥና ምርኣይ ኢምፖርታንት እውን ዝመስለኒ ማለት እዩ ኣብ ክልተ ንክፈሎ ደሞ እቲ ካብ ትግራይ ዝወፅእ ዘሎ እቲ ንቐፃሊ እውን እንታን ኣብ ክልተ ኢኮኖሚያዊ ፋክተር ኣሎ ፍራስትሬትድ ክኸውን ዝተገበረሉ ኩነታት ኣሎ ተስፋ ምስኣን እውን ኣሎ ኣክቹዋሊ ናይ ኢኮኖሚ ፀገብ ብቐፃሊ ተስፋ ምስኣን ፍራስትሬሽን እዚኦም ዝብሉ ኤሌመንትስ ኣብቲ ፓራሜትር እቲኻ ምርኣይ ይከኣል እዩ እዚታት እፁብ ክገብር ኣይከይድን እንታይ ዝብለካ ዘለኹ ኢኮኖሚ ፋክተር ማለት ብጭቡጥ ህዝቢ ዝብላዕ ስኢኑ ዝመፅእ ተስፋ ምርኣስኣን ማለት ከዓ ህዝቢ ዝብላዕ ስኢኑ ዘይኮነስ ብቐፃሊ ክኾነ ዝኽእል ናብራ ብዙሓት ፊቸሩ ከስተኻኽሉ ዝኽእሉ ነገራት ኣብ ትግራይ ኣይፍጠሩን ግዲ ናበይና ንኸይድ ዘለና ዝብል እዩ ዝብለካ ዘለኹ ተስፋ ምስኣን ዝበሃል ካብቲ ፍራስትሬሽን ዝበሃል ከዓ ሓደጋ ይመፅእ ኣሎ ክትስለፍ ኢኻ ናብ ሰራዊት ውፃእ ህደም ነዚታት ዘጋድድ ካብዚ ክተውፅእ ዘኽእሉ በርታት ጋሕ ምባል ደገፍ ምግባር ምኽፋት እውን ከም ካሊእ ፋክተር ክንወስዶ ዝግባእ ይመስል ካልኦት ሕዚ ዘይልዓልኩም ዘይተረኣዩኒ ፋክተራት እውን ኩሉ ይኽእሉ እቲ ዝዝብል ኮፍ ኢልካ ክትሪኦ ከለካ ብዙሕ ክኸውን ይኽእል እዩ እቶ እንታይ ኢኻ ትብለኒ ዘለኻ ኣብ ትግራይ ኮፍ ኢልካ ንክትነብር ዘኽእል ኩነታት ስለዘየለ እዩ መንእሰይ ዝስደድ ዘሎ ንዝበልካዮ ከምኡ ስለዝኾነማ ከምኡ ይኮነ ግን እንታይ እዩ ትሪዝን እየ ዝብለካ ዘሎ ኮፍ ኢል ስለዘይከኣለ ማ ይመፅእ ኣለኩም ባዕላዊ ሪዝን ድዩ
حبريتا نايتلاقي أقالعنا ميزان كنو تحزو سلازي كالنا ديو وي بسرو كوم خبر يدلة سلازلو ديو يغاف متت زرزر ناتي إمنة رديتن كنقركا كوم كون دليت يلا ذي تدرتي زاروي بخدة مخنيات حاجة وقع مدلاو أنه واقع يدلي تلك من سيد لي لازم من سيكوت دليت يقول ردندنها بتي نوقع دال الله يو فاتوا يدلي تلك من سيكوت دليت يقول مالك ردندنها زلك هذا اللي هناتو يدلي يو بتوصل نخدمه بتنقتي زمانه نقدر نخدمه يدلي يو هو بتي تعرف الوصل بمثرة جيم أنا انتهي بلاكا أنزل له بجلة السلطان ترحيو كاوزي وصاي كلا زي خيليو قال زبل أنا يدبدمن كم عينت مدمدم تاسلف ذل كبتا أنقل نصو هيكون كل زوجة كان اسنوت دقمات ذلوا نايلو معتمدة زي مثل نيرا فتمان تقاني لتصفي قبر باي